ሰላም ለአኻትኩን ቅዱሳን ለማዓት ንሪዮ ቃል ከመይ ገረ ንሰብ ካብ ጌጉኡ ይመልሶ ዝበል ክኸውን ፕሊስ ብጣዕሚ ኣስተውዕሉላ መጀመርያ ክንሪኣ ዝግባእ ጥቕሲ ኤፌሶን 4:13 4:4 ድሕሪኣ ክንሪኣ ዝግባእ ቀዳማይ ቆሮንቶስ 13 ካብ 1-4 ድሕሪኡ ንሪአን ራእየ ዮሃንስ ካልኣይን ሳልሳይን ምዕራፍ ደለዋ 7 ማሕበር ከድኩም ርእይዎነ ክጅመር ግን ክመፀኩም ማለት እዩ እግዚኣብሔር ሰመስገን ይኹን ኣብ ዓለም ደለዉ ሰባት ወይ ኣብ ዓለም ከለና ንሕና ወይ ብሕጂ እውን ኣብ ዓለም ደለዉ ሰባት ከይድና ክንነግሮም ኮልና ብኸመይ መሊስናዮ ሰባት ጎይታ ቐቢልካ ትፈልጥ ዶ ሰባት ጎይታ ቐቢልክ ትፈልጥ ዶ ሰባት ጎይታ ቐቢለ ፈልጥ ዶ ብኸመይ መሊስናዮም ትዚ ይብለኩም ተኾነ ካብ ጌጎኦም ተጠንቀቐይ ጠፊኢኻ ቀሊሓዊ ኢልና ድመለስናዮ ሰብ የለ እቲ ናይ ጌጋ ኣየና ይተልኩም ንወዲ ኣምላኽ ምክሓድ እቲ ናይ ጌጋ መገዲ ኣምላኽ ምርገፅ እቲ ናይ ጌጋ ንወንጌል ግደደይ ምህላውካ እቲ ናይ ጌጋ ሰብ ንቐሊሓዊ ምኻዱ ዶ ይኮነን ካብዚ ሓያል ጌጋ ክንመልሶ ኮልና እንታይ ኢና ጌርና የሱስ የፍቅረካ ይሓወይ የሱስ የፍቅረካ ይሓወ ሎም መዓልቲ እግዚኣብሔር ኣምላኽ ክርስቶስ ዋጋ ከፊልልካ እዩ ንዓና ትራካ ኣላትን ሓንቲ ትዝርጋሕ ዚ ቤተ ክርስትያን እናንታይ እያ ትብል እግዚኣብሔር ተዓሪቕካ እዩ ምስራኣይ ዋጥራይ ዋይ ጥዑም ዜና ብልኻ እዚዩ እቲ መገዲ ምለስ ካብ ዓለም የብለኩም ዳሓር ናብ ቤተ ክርስቲያንስ መፃና ኸዳ ይጋገ ሰብ ኣብ ሂወት ኣሎ መጀመርያ ክና እጂ ጎይታ ተቐቢሉ ሂወት ረኺቡሎ ይጋገ ኣብ ጉዕዞ ጋገ ሎም በዚ ጋጣሚ እዚ ክዛረበኩም ደሊ ዘለኹ ሰብ ሓዳር ወይ ድማ ቆልዑ ዘለውና ብኸመይ መገዲ ትመልስዎም ኣለኹ እሳ መጀመርያ ክዛረብ እንታይ ትብልዎም ኣለኹ እዚ ዋፃክን እዩ እዚ ተኸድዮ ደለኺ ከጥፋ ኣክኡ ኣኺልክ እዩ ጉቡእ ኣማላለስ ኣይኮነን ተመልሱ ኮይኖም ተሰምዑም ኣይተመልሱን ተሕንሕን እያ ደላ ሓደ መዓልቲ ክትከይድ እያ ተመልሱ ኮይኖም ተሰምዖም ከዓ ይሕንሕን ደሎ ሓደ መዓልቲ ከይዱ እዚ መገዲ ኣምላኽ ኣይኮነን ዝመላለሳ ዚ ነጊረኩም እኮ ካብ ናይ ጌጋ ወንጌል ክንዛረብ ከለናስ ከምኡ ይኮነን ተባሂልና መፂና ኣምላኽ በኣርኒ ረእዩ ኤፌሶን 4:13 እሞ ሓቂ ሓቁ ክዛረበለኒ ንዓንዶ ኣነ እዞም ሓቂ ድብሉ ጀመርያ ሓቀኛታት ምዃኖም ጥርጥራ ለን ጥራይ ደኮስ ኣይኮኑን እድዮም ግን እቲ ሓቂ ክዛረበ ኮ ሓቂ ብፍቕሪ እንዳሰዓብና ኣትብለካ ስምዕዋ ሓቂ ክድመር ፍቕሪ ይኸውን ለውጢ ሓቂ በይናኸ ፍቕሪ ኣጥፋ እያ ጥፍኣት ተሓቂ ጥፍኣት ተምፅእ እወ ተሓቂ ሰብ ተጥፍእ እወ ተሓቂ ንሰብ ህልኸኛ ትገብሮ እወ ሓቂ ኮነን ዋና ቁም ነገር በይናይ መገዲ ተዘሪብ እዩ በይናይ ሞቲቭ ተዘሪብ እዩ ከም ፃልካ እያ ስምዓኒ ቀዳማይ ቆሮንጦስ 13:1-4 ረእይዎ ትቓል ብቋንቋ ሰብን መላእኽትን ናይ መላእኽቲ ልሳን ክትዛረብ ማለት ማይ ጋድ ቋንቋ ኩሉ ሰብ ክትዛረብ ማለት ማይ ጋድ ፍቕሪ ንድሕር ደይኮነት መበገሲታ ኢልካ እዋ ንፋስ ኢልካ ፅልፅል ከም ዝብል ፀናፀይ ቶፕ ኮይ ካ በፂሕካ እንታይ ይጠቅም መበገሲኡ ፍቕሪ ይኮነ መንቀሊኡ ፍቕሪ ይኮነ እንታይ ይጠቅም ንኽድ ትንቢት ተዝንባኻ ኢልካ ናይ ውሽጡ ኩሉ ሚስጢራት ተዝፈለጥ ኢልካ ምግላፅ ትንቢት ፈውሲ ሞቲቭካ እንታይ እያ ካብ ፍቕሪ ድኻ ተበጊስካ ንኣምላኽን ንሰብን ዘለካ ፍቕሪ ድ መበገስ እዩ ከምቲ ኢልካ ኣኽራን ደግዕዝ እምነት ዕውራት ፀማማት ለምፃማት ኣኽራን ሞቲቫ መበገስታ እንታያ እንታያ መበገሲታ መልዓሊታ እንታያ ፍቕሪ ተደይኮን ከይንቱ ወረ ክድርቤካ ኢልካ ማት ሸ ምዕራስ መጨረሽቲ ንኣምላኽን ንሰብን ዘለካ ፍቕሪ ድ ብፍቕሪ ድኸውን ዘሎ ንኺድ ሽዑኡ ንቐፅል በቃ መስዋእትነት ንወንጌል ክብረአዩ ኣሕዋት ስጋይ ንምንዳድ በቃ ዋላ ከምዚኣ ገይሮም ሴፍ ይእትውለይ ንወንጌል መበገሲቱ ንኣምላኽን ንሰብ እንደለካ ፍቕሪ ድዩ ዋላ ሽም ንምጥራይ ዎ ገናሒ ክትበሃል ገሳፃይ ዋ ተባሂሉለይ እንድዩ ኣይ ኣነ ብዙሕ ምስላ ይፈልጥ ሓደ ግዜ ምስላ ኮይኑ ሰብዓትና ሓንቲ ሓቱ ብዙሕ ሰዳት ለይ ምስላና እንታይ ሓንቲ ሓቱ ብቸርች እንዳገልገልኩ ምስላስ ክስፈልጡ ንሰልኩ ሓደ ቃልላትና ነዚ ክትገዕታ ዶ ትርህፃ ኣይሎምኻ በቃ ኣጋሳስጣኹም እዩ ኣመላልሳ ስማዕኒ ቆልዑ እንድሕር ድኣ ኣለውኹም ኮይኖም ደቂ እኽል ድበሉ ተለኹም ፕሊስ ክርስትያናት ስምዑኒ ብከምዚ ኣይምለስኒ ሰብ ንዕኦም ዘለኩም ፍቕሪ ርእይዎ መጀመርያ ቅረብዎ መጀመርያ
ናይ ርክሰት ፊልም ክሪኦ ፀኒሕምዎ እዚ ሓጢኣት እዩ መርገም ኣብ ገዛይ ከተምፃለይ ኣትሞስፌራ ባላሽካ ከምኡ ግስፅ ኣምላኽ ከምኡ ድዩ ዝግስፅ ነኖ ኣይላ ኣቢልካ ሓቆፎ ንወድካ መጀመርያ ኣይላ ኣቢልካ ንጓልካ ሓቆፋ መጀመርያ ቀስ ኢልካ ፊልም ዳ ክንደይ ፅብቕ እዩ እዚ ነገር እዚ ኮ ግን እዚ ነገር ፅቡቕ ኣለኪ ትምህርቲ ክንፈእቲ ኢኺ ጠባይ ክእርኑ ብዩን ኣይሰምዕኒ ኣብዚ ኣበፅሕኪ ግን እዚኣ ዝጥፍኣት ኣላታ ኢኖው ከመይ ከም ዝምለስ በሎ ናብ ራይ ዮሃንስ ክመልሰኩም ሕጂ ነተን ማሕበራት ኣምላኽ ኣምላኽ ትሰምዕ እትኾንካ ገለ ሰብ ንኸይሰምዕ ተሰማምዒ እዩ ትሰምዕ እንድሕር ኮንካ እታ ትሰምዕ ግን ኣምላኽ ከመይ መክር ከርእየካ ሕጂ ትረእይዎ ኣብ ራይ ዮሃንስ ሸውዓተን ማሕበራት ጉድ እንዴ እንዳ ገይረን ገሊአን ስወረግ እንታይ ብለን ትዕግስትኻን ፃዕርኻን ራይ ዮሃንስ ካልኣይ ምዕራፍ ሳልሳይ ምዕራፍ ሸውዓተን ማሕበራት ኣምብወን ትዕግስትኻን ፃዕርኻን ጉያኻን እወ ተረዲአልካ ኣለኹ እንእዶ ኣለኹ ኣምላኽ እኮ እዩ ኣምላኽ ኣምላኽ እዩ ዘረበካ ዘለኹ ሃጋሳስፀሮ እዩ እወ ግን ሓንቲ ነገር ኣኺበልካ ኣለኹ ድሓርዳኹም ድሌትካ ገሶፅ ሰምዓካ ኮዩ ካበይ ከም ዝወደካ ዘክር ኣሎ ተደይ ኮነ ድገብሮ ነገር ኣሎ ከምኣለዎም እኮ ድሓር ዳኣ ኣጃማምራ ግረአይዋ ፍቕሪ ድኾነ እግዚኣብሔር ፍቕሪ ድኾነ ኣበናይ ቦታ ሰፊርካ ከም ዘለካ ርዳእኒ ኣሎ ሰይጣን ዝፋኑ ሰሪሕሉ ዘሎ ቦታ የጨንቐካ ከም ዘሎ ኣንደርስታንድ ግን እምነትካ ከመ ደው ኢላ ኣላ የስ ግን እዚኣን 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 ይዕረየልካ ኣነ ገለገለ ሰባት ካበይኹም ኣምፂኹምዎ መገዲ ክትግስፁ ከለኹም ንሰብ ክትመልሱ ከለኹም እዚ ቅልፅምካ ንምርኣይ ዝግበር ሰብኣውነት ናይ ሰብ ንምንሻው ዝግበር ኣነ ቁሩብ እቶም ምእመናን ኣብ ገለገለ እቶም ኣገልገልቲ ከዓ ኣብ ገለገለ ክህሰዩ ክሪኦም ከለኹ ክስምዖም ክፀንቀሉ ይስምዓኒ እዩ ግን ዋል ሓንቲ ትገብር ኣይትኽእልኒኻ ካልኦት ግን ሰብ ሓዳር ፕሊስ ንደቅኹም ፎካስ ገይረ ዘለኹ ኣብ ሰብ ሓዳር እዩ እዚ ንእግሪ መገዲ ቁሩብ ሰብ ክረባዊሽ ስለ ዝረአኹ እየ ኪቶታል ግን ሰብ ሓዳር ግን እንታይ ንግበር ንደቅና ሓዳር ኣይነጥፋ እዮም ኣይነጥፋ እዮም ንደቅና ካብ ገዛ ክባረሩ ኣይንግበሮ ርክሰት ድርኢ ኣለው ክፋእ ደገብሩ ኣለው ዘይከውን ደገብሩ ኣለው ኣጃምረኹም ብፍቕሪ ድያ ተፍቅርዎም ዲኹም ወ ፍሉይ ኣቢልኩም እዛ ወደይ ብጣዕሚ ኢኻ እዙስ ብቐዳማይ ክስተይ ኣፅሪኻዮ ብቐዳማይ ተላኣኽካኒ ብጣዕሚ የብኣኻ ክሩዕ እስኻ ኣብ ገዛይ ምህላወሲ ንዓኻ እግዚኣብሔር ምሃቡስ ኩርዓት ይስምዓና ኣምላኽ ክብሪ ኢድቦ ናይ ብሓቂ ከማኻ ዓይነት ምስ ካልኦት ኣይዋዳድረካኒ እዛ ትገብራ ዘላ ግን ረክሰት እዩ ንዓኻ ንኣምላኽ ትሕዝነ ንዓኻ ውን ፅቡቕት ይኮነትን እዚ ከዕረቐልል እዩ በዚ ጀምር ያራሚዚ ሰላም ከመይ ፀኒሕኩም ክቡራት ተኸታተልቲ መደብና መፅሓፍ ቅዱስ ክዛረብ ከሎ ኣብ ግብሪ ሃዋርያት 19 ጭስቲ ፍቕዲ 20 ብፍላይ ከዓ ፍቕዲ 10 ተሪኢኹምማ ከምዚ ኢሉ ንክልተ ዓመት ቃል ኣምላኽ እንዳቐፀለ ኸደብል ኣብ ፍቕዲ 20 ወፂኡ ግን ቃል ኣምላኽ እንዳተዘርግሐ እንዳዓበየ ኸደ ይብል ቅዱሳን ሓይሊ ጠንቆልቲ ስጋዕ ዝናወፅ ማለት እዩ ቃል ኣምላኽ ዝኣተዎን ተዘርግሖን ኣማኒ ቃል ኣምላኽ ዝኣተዎን ተዘርግሖን ገጠር ከተማ ሃገር በረኸት እግዚኣብሔር ይዓስላ እሞ ከምዚ ንግበር ቆሎሴ 4:16 እዚ ናባኻትኩም ተነግረ ደብዳቤ ናብ ሎዶቅያ ገጽኩም ከምዝንበብ ግበርዎ ኣብ ሎዶቅያ ዝነበረት ከዓ ኣባኹም ከምትንበብ ግበርዋ እዩ ዝብል እሞ ቅዱሳን ትክሲ ሸር ብዝብል ሎሚ ኣዘራርባ ልሙድ ኣዘራርባ ሸር እዩ ሞ እስኪ ከምዚ ግበሩ ኣብ ዩቲዩብ ክትከታተሉ ካብ ዝሓለፈ ብርክት ዝበሉ ዓመታት ነዊሕ ዓመታት ዝፀንሐ ትምህርትን ብሕጂ ከዓ ኣብ ፅባሕ ንለቆ ቪድዮ መታን ክመፀኩም ተተባሪኽኩም ንካልኦት መታን ክበፅሕ ኣብ ታሕቲ ዘላ ኣብ ዩቲዩብ ኣፖስትል ሕነሽም ኢልኩም ኣትኹም ጀስት ኣብ ታሕቲ ዘሎ እግዚኣብሔር ዝተመስክ ሳብስክራይብ ድብ ቀያሕ ምልክት ጠውቕዋ ብኣግኡ ከዓ ክመፀኩም ክሕብረኩም ማለት ኣብ ጎና ደላ ደወል ኖቲፊኬሽን መታን ክመፀኩም እታ ደወል ከዓ ፀጥዋ ንብዙሓት ንበረኸት ክኸውን ኢልኩም ተኣሚንኩም ብሩኻት ኢኹም ተባረኹ። ዝተፈላለየ ሓናፅን ኣሚቑን ፍልጠት ቃል ኣምላኽ ዝሓዘት ወርሓዊት መፅሔት ብርሃን ንምርካብ ብስዕብ ቴሌፎን ወይ ኢሜይል ተወኮሱና።